ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብሂወት። ኣቱም ሰባት ሞራል ትሰብሩ ዘለኹም ደቂ ሰባት ተገደፍኩም ሓይሽ ወይ ከዓ ናቱ መንገዲ ተኸተሉ፣ ኣይኮነን ከዓ ንፀጋም መንገዲ ኣይትኺዱ፣ ኣብ ስልዒ ኣይትረኣይዎ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ዝራነይና ድስስ ዋሎ ቪዲዮታት ሒዘልኩም መፅአ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታትና ዘለዉ ክወስደኩም። እስከ ኣሕዋት ከም መጀመሪት ቪዲዮና ክትኾን። ሓመድ ገዛውተይ ያነ ዝናፊቀ መፅኣ ነ። ኣርዳ፣ ኣርዳ፣ ኣርዳ። ኣርዳ። ሽያ ክስተማቕሮ ድልየ ኣለኹ፣ ያ። ሽታ ዝሓመድ። ያ፣ ኣነ እዚአ ናፊቐ ነይረ፣ ያ። ገዛውተይ ኣብ ዓይነይ ትረኣየኒ ነይራ፣ ያ። እዚ ንፋስ እዚ። ያ፣ መሳድድተይ ንዓይ የማስሎም፣ ያ። ኣይ፣ ኣይነገርካዮም እንዲኻ ከም ድመጻኻ ስድራ? ሳርፕራይዝ ክገብሮም። እንታይ እዩ ሳርፕራይዝ ክገብሮም? ሃንደበታዊ ወደቓ። ሃንደበታዊ ወደቓ። ከመይ ሞት ዓዲ ባጤን ጋዕቢ? ያ፣ ከምዚ ይኮነ ጣዕሚ፣ ያ። ከምዚ ይኮነ ጣዕሚ። ወይ ፋና፣ ወይ ፋና፣ ወይ ፋና፣ ወይ ፋና፣ ወይ ፋና። መጻ፣ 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 መጻ። ክንደይ ወዲ እዩ? 4 ናቕፋ? እሺ። 4000። 4000 ናቕፋ? በቲ ጀብጀብ? በቲ ጀብጀብ። ቤንጀ። ቤንጃሚን ሙማጓ እንድዩ? ላጽዮሞ ድዮም? ዋ፣ እታ ሻቆይ ካብ ቀደሙ። ጀብጀብ ከሎ እንድየ ትፈልጦ፣ ሕራይ። ከመይ ሞተ ዓዲ ባጤንጋ ዓርከይ? ከመይ ተዓዲ ባጤንጋ? መጀመርካ ገለገለ ምስ ደከልካ ተረዲኻ ኣለኻ? እዋ። መሕለዊ ነብስኻ፣ እዋ። ኮልት ገለ መለ ክህልወካ ኣለዎ። እ? ተረዲኻን? መሕለዊ ነብሲ። እ? መሕለዊ ነብስኻ። ትገዝእ ማለት ድዩ? ትገዝኦ። እ? ትገዝኦ። ትገዝኦ። ባጤዓኽ ይኽእል እዩ፣ በቃ ከም ናይ ቀደም እዩ ዘሎ። ምስ ክንደይ እዮም ዝብሉኻ፣ ከምዚ ናይ ፋታ። እ? ተረዲኻኒ? ኮልት ደልየ ምስ በልካዮም ምስ ክንደይ። እንታይ ምስ ክንደይ? እቲ ጠያይት። ምስ ክንደይ ይብሉኻ። ተደሊኻ ምስ ትሬንታ፣ ተደሊኻ ምስ ኮራንታ፣ ተደሊኻ ምስ ችኳንታ፣ ተደሊኻ ምስ ሳንታ። ሕጂ ኣነ ጸላእተይ ውሑዳት ስለ ዝነበሩ ምስ ትሬንታ ገለገለ እየ ዝጠልዕ። እዋ፣ እንድሕር ትስሕቶ ኮይንካ ካብ ትሬንታ እውን ተስሒትካ። ንሱ ደኣ ኣብዚሑ የውፅኦ። ኣብዚሓ ተወፅኦ። ኣብዚሑ ከውፅኦ ክእል እንድዩ። እዋ። ወይ ስደት፣ ወይ ስደት። ዋይ ባጤን ገዓርከይ። Anyway, anyhow, there is something. Oh my God. ሕጂ እንታይ ኣሎ መሰለኝ፣ ኩሉ ግዜ ኣነ ግርም ዝብለኒ ገለ መለ። እሺ። እታ ኣመሓዳሪት ናይ ገዛውቲ ገለ፣ ናይ ገጀረት፣ እታ ኣመሓዳሪት። ናይቲ ዓዲ? ኣመሓዳሪት ገለ ከምዚ ናይ ገጀረት፣ ከምዚ ናይ ቲራቮሎ ገለ መለ ገለ ገለ። ተረዲኻ ኣለኻ? ንሳ ኣብ ኣፍ ደገ ገዛ ታንክ ኣላታ። እ? እንታይ ታንክ? ወይ ዓፈና። ኣበይ ነይሩ? እንታይ ትዛረብ ኣለኻ? ኮድ ሓደ ናይ ውልቂ ማለት ድዩ? ቦሎ ክላውድዮ ገለ ትገብር? ንኩታ ድዩ? ላይፍ እምበር። Anyway, anyhow, there is something. Oh my God. Anyway, anyhow, there is something. ባጥያኽ። እሺ፣ ናጽላ ኣብዚ ኸዓ እስኪ ጉድራ እዩ ዘይትሓፍር መርዓት ይብለና ኣሎ። እታ ገጻ ደረቕ እያ ትመስል ገጻ። ረይዋ ገጻ ረይዋ። ምስኪን። ወይ ጉድ። መርዓ እንተኾይና ከምዚ ድርቕ ትብል እኒአዋ፣ እዩ ዝበሃል ዘሎ። ብቻ እስኪ ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለፅኩም ኣሕዋት። እስኪ ብዙ ከዓ ንቐፅል። እዋ፣ ምሳይ ዝገጥም። ኣብዚ ኸዓ እስኪ እንታይ ዝብልዎ ምሸት እዩ ደኣ እዋይ ቢሊ ሎሚ ናታ ረኺባ። እዋ፣ ምሳይ ዝገጥም። ኣነ ማለት እዩ። እሺ፣ እንድሕቶ። ኣኻ ልጥፈካ ኣነ ይፈልጥኻኒ። ኣንታ ኸይድ። ኣይፈለጥኻኒ መን ምዃነይ። ፋያ ንገሩ ኣነ ብጸሊም እኒ ብማርሻ። እንዳ ጸጊባ። መን ወይ? ኣታ ኣነ ይፈለጥኻኒ። ሱስ ዳን 57 ኪሎ ነብስኻ ማለት እዩ። ኣንታ ኣነ ገረ። ብዙና ጎኒ ዓፅምኻ ማለት እዩ። ሃምዝ ናይ ሻምፒየንስ ሊግ ዋንጫ ሃምዝ ገይርካ ድዕለካ። ኣይ፣ ቀቲልዎ። እሺ፣ ኣብዚ ኸዓ እስኪ ወሲድዋ ኣሎ ሓድሽ ኸዓ። ወይ መርዓ። ብቻ ሕጉስቲ ተኾይና፣ እታ መርዓት ሕጉስቲ ተኾይና፣ ብዚ መርዓዊ ምንም ክንብል ኣይንኽእል ኢና ብቻ። ሓሳብ እንተሃሊኩም ሓሳብኩም ኮመንት እናገለፅኩም ንቐፅል። እዚ ሕጂ ዝቆርጾ ዘለኹ ዝፓናቶን እዚ፣ ከም ዝፓናቶን ዝቆርጾ ዘለኹ ሽግር ህዝቢ ኤርትራ፣ ሽግር ህዝቢ ኢትዮጵያ፣ ሽግር ህዝቢ ትግራይ ተቆንጢጡ፣ ከምዚ እዚኣ ክገማምዓ ሕጂ እዛ ፓናቶኒ ንሽግር ህዝቢ ኤርትራን ንሽግር ህዝቢ ኢትዮጵያን ንህዝቢ ትግራይን ገማሚዓ ትኸይድ ይግበራ። አሁን ይሄ ፓናቶኒ ቆርሰዋለሁ፣ ኢትዮጵያውያን ጓደኞቼ፣ ይሄ ስቆርሰው የኢትዮጵያ ችግርና የኢትዮጵያ ህዝብ ችግርና የትግራይ ህዝብና የኤርትራ ህዝብ ችግር በዚህ ፓናቶኒ ተቆርሶ ይጥፋ፣ ወደ ገደል ይግባ። ጃባቱ። ኣሜን፣ ሃሌሉያ። ኣሜን። እሺ፣ ናይ ሞኒካ ቪድዮ ከም ዝሪአኹም ወይ ዝመስል፣ ኣብዚ ኸዓ ብስሓቅ ቆሲላ። ጎንጮ ዓሪፉ? ኣቲ ጎንጮ ዓሪፉ ይብሉ ኣለዉ፣ ኩሎም ሓቆም ድዮም? ውይ፣ ኣታ ጎንጮ ሓወይ፣ ኣታ ጥዑይ ነው፣ እታ። ጥራዕ ጎንጮ ደኣ እንታይ ክጥዕና ዶ ግን? ኣታ ጎንጮ። ውይ፣ ውይ፣ ውይ። ወይ ጎንጮ ዓርከይ። መን እዩ ቀቲልዎ? ጥዑይ ነይርካ ኢሉስ፣ ኸላእ፣ ጎንጆ እንታይ ጥዑይ ነይርካ? ኣይ፣ ኣይ፣ ሸላ፣ ሸላ ናይ ልቡ እዩ ዝዛረብ። እሺ፣ ንቐፅል ኣብዚ ኸዓ እስኪ ናይ ሎግቢባ ቪድዮ ኢላ ሪና ንመለስ ኩራት ተዓዘብቲ። ካብ ናይ ኣብርሃም ኣፈወርቂ ደርፍታሲ ትምስጠኩም ኣበሃህላ ንእሽተይ ሓረግሲ ኣይነይቲ ደርፊ ዘይኮነሲ ኣይነይቲ ኣበሃህላ ትምስጠኩም ኣብ ቦታ ኮመንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እቲኣ ትብል፣ እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣውጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቐይ ካብኡ ተማሂረ እያ ትብል። ርእስኻ ሰኣን ምግታእ ዝመጽእ ዕንወት ብዙሕ እዩ። ሰኣን ንእሽተይ ርእሳ ገቲኣ ትኸይድ፣ ኣብ ዘይደለየቶ ዕድመ ኣደ ኮይና ትመጽእ። ጥንስን ውላድን የጋጥማ። ክንደይ መደብ ዝነበራ ጓል። እስኪ ኣሕዋት ናይዞም ኣቦና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለጽኩም። እስኪ እዚ ኸዓ ናይ መጨረሻ ቪድዮና ክኾን ኣብ ዘሎ ቪድዮ እስኪ ሪና ንመለስ ክቡራት ተዓዘብቲ። ምስኪነይቲ። ኮታ ይሰምዖማኒ። ንኩሉ ሰብ ግደፍዮ፣ ህይወት እኮ ኣብ ትሕቲ ፈጣሪ እያ። እንታይ ኣብ ትሕቲ ሓኪም እኮ፣ ሓኪም ከምኡ ይብለካ፣ እንታይ እዚ ኩሉ ስራሕ ናይ ፈጣሪ እዩ፣ ተረዲክኒ? ሕጂ ክትበኺ የብልክን፣ ክትነብዒ የብልክን፣ ተረዲክን ሩተይ? ስምዕኒ። ኣይትብከይ እሞ። ያ፣ ኣምላኽ ኣሎ ያ። ያ፣ ህይወት ሲ ኣብ ትሕቲ ፈጣሪ እያ፣ ተረዲክኒ ሩታ ሓፍተይ? ክንደይ ክንደይ ህይወት ክትነብር ኣይትኽእልን ኢኻ ኢሎም ክሳብ ሕጂ ብህይወት ዝቕጽሉ ሰባት ከለዉ፣ የዕሩኽትና ኣሕዋትና ኣለዉ እኮ። ብህይወት ክትቅጽሉ ኣይትኽእሉን ኢኹም ተባሂሎም ሲ ግን ብህይወት ዝነብሩ ኣለዉ። ሕጂ ንስኽን ፈጣሪኽን ሒዝኪ፣ ወላ ሓንቲ፣ በቃ ኣብዚ ሲልካ ሓኪም ዶ ገለገለ ኣይትእመኒ፣ ተረዲክኒ? ህይወት ኣብ ትሕቲ ፈጣሪ እያ። ሕጂ ንስኺ ክትበኺ የብልክን፣ ዳውን ክትኮኒ የብልክን። መን ይፈልጥ፣ ድሕር ነብስኺ ተኬር ዝኾነ ነገር ነብስኺ ድሕን ኣልዒልኪ እንተ ደይ ነቢዕኺ እንተ ደይ በኺኺ ነዊሕ ዓመት ክትነብሪ ትኽእሊ ትኾኒ። ሕጂ እንድሕር ግን ትባሳጨዊ ኮንኪ ሓፂር ዓመት ከዓ ትነብሪ ማለት እዩ። ሕጂ ነብስኺ ተጨንቕዮ፣ ነብስኺ ከተጨንቕዮ የብልክን። ተረዲክኒ? ክትበኺኻ የብልክን። ኖርማል ንብዓት ክድረዝዮ፣ ኖርማል ተዘናግዒ፣ ምስ ሰብ ዕልሊ፣ ሰሓቂ። ናይ ብሓቂ እየ። ቆላይተይ ህይወትኪ ተረዲክን ሩቲ ኣባኺ እያ ትምርኮስ እምበር ኣብ ፈጣሪ ገለ ድምርኮስ ህይወት እንታይ ኣበይ ዘሎ ሓኪም ሓሳው በልዮ እንጂ ብዛዕባ እሱ እቲ ደሃበኪ መድሃኒታት እንዳተኸታተልኪ ገለ እናገበርኪ ተረዲክን ሩተይ ክጭነቕ የብልክን። ድኾነ ህይወት ኮብ ትሕቲ ፈጣሪ እንታይ ሓኪም ከምዚ ኢልኒ ከምዚ ኢልኒ እሱ ኣብ ሓንጎል ከተእትዎ የብልክን። ናይ ብሓቂ ነጊሮም እንዲሞ እሱ ኣለውለይ። እዎ ትማሊ ነጊሮምኺ ተረዲክኒ። ሎሚ ኻ ካሊእ እኮ ፅባሕ ካ ካሊእ ተረዲክኒ። ለውጢ ከተምፅእ እስኪ ኣሕዋት እቲ ቪድዮ ከም ዝሪአኹም ወይ ዝመስል ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለፅኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።